ሰላም ክቡራት ተኸታተልቲ ዳስና ቲቪ፣ ንሎሚ 1 ታሕሳስ 2022 ኣብ ዝተዳለወ ዜናታት፣ ትካል ቴሌኮሙኒኬሽን ኢትዮጵያ ብዛዕባ ምጅማር ኣገልግሎት ቴሌፎን ኣብ ሽረ ኣመልኪቱ ዘውፅኦ ሓበሬታ፣ ብዛዕባ ምፍታሕ ዕጥቂ ሓይልታት ትግራይ ብዝምልከት ንዝተታሕዘ ትልሚ ኣመልኪቱ ዝዝቲ ሓበራዊ ኮሚቴ ኣብ ሽረ ይማኸር ከም ዘሎ ምግላጹ፣ ኣብ ሱዳን ኤርትራ ዝበኾረትሉ ኣኼባ ሃገራት ኢጋድ፣ ሱዳን ምስ ሩስያን ቻይናን ምሕዝነት ክጅመር ኣለዎ ኢላ መግለጺ ምሃባን፣ ግብረ ሽበራዊ ጉጅለ ዳዕሽ መራሒኡ ከም ዝተቐትለ ድሕሪ ምሕባር ሓድሽ መራሒ መዚዙ ምህላው ምፍላጡን ካልእን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ኣብ ትግራይ ከተማ ሽረን ከባቢኣን ኣገልግሎት ቴሌኮሙኒኬሽን ኣብ ቀረባ እዋን ንኽጅምር ይስራሕ ምህላው ኢትዮ ቴሌኮም ኣፍሊጡ። ናብቲ ከባቢ ዝተለኣኹ ሰብ ሞያ ናይ ፈተነ ስራሓት የካይዱ ምህላዎም እውን እቲ ትካል ሓቢሩ ኣሎ። ኣብ ኢትዮ ቴሌኮም ሓላፊ ቤት ጽሕፈት ርክባት መሳይ ውብሸት፣ ሰራሕተኛታት እቲ ትካል ተቋሪጹ ዝጸንሐ ኣገልግሎት ንምጅማር ልዑል ጻዕሪ ይገብሩ ከም ዘለዉ ተዛሪቡ። ንትሕተ ቅርጺ መረባት መሊስካ ምህናጽን ኣገልግሎት ዳግም ከም ዝጅመሩ ምግባርን ጻዕርታት ይካየደሉ ኣሎ። ጉጅለታትና ኣብ ስራሕ እዮም ዘለዉ። እቲ ኔትወርክ ግን ብዝተፈላለዩ ነገራት ስለ ዝድረኽ ክጽገኑ ዘለዎም ነገራት ከምኡ ድማ ቀረብ ሓይሊ ኤሌክትሪክ ብዝምልከት ክስርሑ ዝግብኦም ነገራት እኳ እንተሃለዉ፣ ብዘሎ ኣማራጺ ነቲ ኣገልግሎት መሊስና ንምጅማር ኣብ ጻዕሪ ኢና ንርከብ። ኣብዚ እዋን ኣብ ሽረን ከባቢኣን ንሰርሕ ኣለና፣ ኣብ ካልኦት እውን ሰፋሕቲ ስራሓት ይስርሑ ኣለዉ ክብል ተዛሪቡ። ብዛዕባ እቶም ዝስርሑ ዘለዉ ዕማማት ብዝምልከት ኣብ ቀረባ እዋን ብዝርዝር ከም ዘፍልጡ ዝተዛረበ መሳይ፣ ዝሓሸ ኣገልግሎት ንምሃብ ብዝብል ምዝርጋሕ ፋይበር ኣብ ዝጠልቡ ንጥፈታት ኣድሂቦም ይሰርሑ ከም ዘለዉ ሓቢሩ። ካብ ፋይበር ብተወሳኺ ብኻልኦት ኣማራጺታት እውን ነቲ ኣገልግሎታት ንምጅማር ጻዕርታት ይገብሩ ምህላዎም ዝሓበረ መሳይ፣ ብዝተወሰነ ደረጃ ፈተነታት ይካየዱ ከም ዘለዉ ተዛሪቡ። ብሰሉስ ኣብ ከተማ ሽረ እንዳስላሴ ኣገልግሎት ቴሌኮም ከም ዝጀመረ ዝገልጽ ሓበሬታ ብማሕበራዊ ሜድያ ተዘርጊሑ ነይሩ እዩ። መሳይ ብዛዕባ እቲ ተጀሚሩ ዝተባህለ ኣገልግሎት ኣመልኪቱ ኣብ ዝሃቦ ሓበሬታ፣ ንሕና ኣገልግሎት ጀሚሩ ኣሎ ይብልናን፣ ሙሉእ ብሙሉእ ኣገልግሎት ንምጅማር ኣብ ዘኽእል ደረጃ እውን ኣይኮነን ዘሎ። ግን ከኣ ናይ ፈተነ ንጥፈታት ነካይድ ስለ ዘለና፣ ንዕኡ ብምርኣይ ክኸውን ይኽእል እዩ ከምኡ ዝብል ሓበሬታ ዝወጸ። ፈተነ ማለት ኣገልግሎት ጀሚሩ ማለት ኣይኮነን። ስለዚ ምናልባት ናይ ፈተነ ንጥፈታት ስለ ዘለዉ ክኸውን ይኽእል እዩ ከምኡ ተባሂሉ ዘሎ ክብል ተዛሪቡ። ኢትዮ ቴሌኮም ብዘለዎ መዐቀኒታት ባዕሉ ፈተነ ምስ ገበረ ኣገልግሎት ከም ዝጀመረ ወግዓዊ መግለጺ ከም ዝህብን ኣበየናይ ከባቢ ኣገልግሎት ከም ዝጀመረ ከም ዘፍልጥን እውን ገሊጹ ኣሎ። እቲ ሓላፊ ቅድሚ ሕጂ ብዝተሰርሐ ስርሓት ኣብ ከተማታት ኣላማጣ፣ ኮረም፣ ዓዲ ኣርቃይ፣ ማይ ጸብርን ጸለምትን ዝርከቦም 13 ከተማታት ኣገልግሎት ቴሌኮም ምምላስ ከም ዝተኻእለ ገሊጹ እዩ። እቲ ንዝሓለፈ 2 ዓመታት ዝተኻየደ ጠንቂ ሞት ኣሽሓት ሰባት፣ ምዝንባል ሚልዮናት፣ ግህሰት ሰብኣዊ መሰላትን ዕንወትን ዝኾነ ደማዊ ኲናት ትግራይ ደው ንምባል ኣብ ሕዳር ኣብ መንጎ መንግስቲ ፈደራልን ትግራይን ኣብ ደቡብ ኣፍሪቃ ኬንያን ውዕል ሰላም ምኽታሙ ይፍለጥ። ናብቲ ብሚልዮናት ዝቑጸር ህዝቢ ኣብ ዕጽዋ ብጥምየትን ስእነት ኣፋውስን ዝሳቐዩላ ዘለዉ ትግራይ ሰብኣዊ ሓገዝ ብቕልጡፍ ክኣቱን መንግስቲ ፈደራል ዝተቋረጹ መሰረታዊ ኣገልግሎታት ክጅመሩን ድማ ትጽቢት ይግበር። ሓይልታት ትግራይ ዕጥቆም ክፈትሑ ዝተታሕዘ ትልሚ ንምትግባር ሓበራዊት ኮሚተ ቆይማ ትማኸር ከም ዘላ ተገሊጹ። ብመሰረት እቲ ኣብ ደቡብ ኣፍሪቃ ፕሪቶርያ ዝተገብረ ስምምዕ፣ ሓይልታት ትግራይ ዕጥቆም ክፈትሕሉ ዝኽእሉ መንገዲ ንምዝታይ ሓንቲ ኮሚተ ቆይማ ኣብ ዝርዝር ትልሚ ትመኻኸር ከም ዘላ ተገሊጹ። ናይታ ሓበራዊት ኮሚተ ክኢላታት ካብ መንግስቲ ፈደራልን ትግራይን ዝቖሙ ምዃኑ ኣገልግሎት ኮሙኒኬሽን መንግስቲ ኢትዮጵያ ሎሚ ኣብ ዘውፅኦ መግለጺ ኣፍሊጡ። ብመሰረት ስምምዕ ሰላም ፕሪቶርያን ኣብ ናይሮቢ ዝተፈረመ ንኣተገባብራ ዝምልከት ሰነድን ክኢላታት ናይታ ሓበራዊት ኮሚተ ትማሊ ረቡዕ ነቲ ቅድሚ ሕጂ ጀሚሩ ከም ዝነበረ ዝግለጽ ኣብ ዝርዝር ውጥን ምፍታሕ ኣጽዋር ናይ ምሕንጻጽ ስራሕ ከም ዝዛዘሙ ተገሊጹ። ብመሰረት ኣብ ናይሮቢ ዝተፈረመ ሰነድ፣ ሓይልታት ትግራይ ከበድቲ ኣጽዋራቶም ከውርዱ መጀመርያ ናይ ወጻእን ዘይፈደራላውያን ሓይልታትን ካብቲ ክልል ምስ ዝወጹ ምዃኑ ተገሊጹ ነይሩ እዩ። ይኹን እምበር ኣብዚ ቤት ጽሕፈት ርክባት መንግስቲ ፈደራል ሎሚ ወጺኡ ዘሎ መግለጺ ብዛዕባ ምስሓብ ናይ ወጻኢ ሓይልታት ካብ ክልል ትግራይ ዝወጸ ሓበሬታ የለን። እቲ መግለጺ መስርሕ ምሕንጻጽ ዝርዝር ትልሚ ብሰንኪ ቴክኒካዊ ጉዳያት ከም ዝተዳናጎየ እኳ እንተገለጸ፣ ነቶም ቴክኒካውያን ጉዳያት ግና ኣይጠቐሶምን። ኣብ ዝሓለፈ ቀረባ መዓልታት ሓደ ካብ ተዛታይት ጉጅለ ትግራይ ዝኾነ ኣምባሳደር ወንድሙ ሂብዎ ኣብ ዝነበረ መግለጺ፣ ወከልቲ ሰራዊት መንግስቲ ፈደራልን ሓይልታት ትግራይን ኣብ ከተማ ሽረ ክራኸቡ ምዃኖም ገሊጹ ነይሩ። ብጀካ እዚ እውን እቲ ኣምባሳደር ንናይ ትግራይ ማዕከናት ሂብዎ ኣብ ዝነበረ መግለጺ፣ ተወከልቲ ናይ ክልቲኦም ወገናት ኣብ ቴክኒካዊ ጉዳያት ክዛተዩ ምዃኖም እዩ ሓቢሩ ነይሩ። መንግስቲ ፈደራልን ትግራይን ኣብ ፕሪቶርያ ደቡብ ኣፍሪቃ ድሕሪ ዝገበርዎ ስምምዕ፣ ኣብ ናይሮቢ ንኣተገባብራ እቲ ስምምዕ ብዝምልከት ሰነድ ዝተፈራረሙ ኮይኖም፣ ኣብቲ ሰነድ ድማ ሽዱሽተ ጉዳያት እዮም ተጠቒሶም ነይሮም። እዚ ድማ ግጭታት ብዘላቒ መንገዲ ምውዳእ፣ ምፍታሕ ኣጽዋር፣ ምሕላፍ ሰብኣዊ ሓገዛት፣ ምክልኻል ሲቪላውያን፣ ሓላፍነታዊ ኣጠቓቕማ መራኸቢ ብዙሓን፣ ከምኡ ድማ ምክትታልን ምርግጋጽን ኣፈጻጽማ እቲ ስምምዕ ይርከቦም። ሃገረ ሱዳን መበል 48 ዋዕላ ሚኒስተራት ጉዳያት ወጻኢ ሃገራት ኢጋድ የአንጊዳ። እቲ ብ30 ሕዳር ኣብ ካርቱም ዝተኻየደ ዋዕላ ኣብ ህሉው ኩነታት ኣባላት ሃገራት፣ ብፍላይ ድማ ስምምዕ ምቁራጽ ተኹሲ ሰሜን ኢትዮጵያ፣ ክሊማዊ ለውጢ፣ ድርቂ፣ ወራር ዕስለ ኣንበጣ፣ ዕልቕልቕን ውሕስነት ምግብን ብምትኳር እዩ ዘትዩ። ሚኒስተር ጉዳያት ወጻኢ ነቲ ዋዕላ ናይ ዘአንገደት ሃገረ ሱዳን ዓሊ ሳድቕ ኣብ ዘስምዖ መደረ፣ ኢጋድ ምስ ሩስያን ቻይናን ዝምድና ክምስርት ኣለዎ ዝብል ለበዋ ኣሕሊፉ። እቲ ሚኒስተር መሻርክቲ ኢጋድ ካብ ዝኾና 28 ሃገራት ኩለን ምዕራባውያት ምዃነን ብምዝኽኻር፣ ከም ቻይናን ሩስያን ሃገራት ወሽመጥን ዝኣመሰላ እውን ዘይጽንበራሉ ምኽንያት የለን ክብል ኣስሚሩሉ። ኣብ መንጎ መንግስታት በዓል ስልጣን ልምዓት ወይ ኢጋድ ብጀካተን ከም ፈረንሳ፣ ጀርመን፣ ብሪጣንያን ኣሜሪካን ካናዳን ዝኣመሰላ ሃገራት ምስ ሕብረት ኤውሮጳን ማሕበር ሃገራት ዓረብን እውን ሽርክነት ኣለዎ። እዚ ዞባዊ ውድብ ንሸሞንተ ሃገራት ኤርትራ፣ ጅቡቲ፣ ኢትዮጵያ፣ ሱዳን፣ ደቡብ ሱዳን፣ ሶማል፣ ኬንያን ኡጋንዳን ዝሓቖፈ እኳ እንተኾነ፣ ኤርትራ ኣብዚ ዝሓለፈ 10 ዓመታት ኣብቲ ውድብ ከምቲ ዝድለ ክሳተፍ ከም ዘይጸንሐት እዩ ዝግለጽ። ኣብቲ ትማሊ ኣብ ሱዳን ዝተኻየደ ኣኼባ ሚኒስተራት ጉዳያት ወጻኢ ሃገራት ኢጋድ እውን ኤርትራ በኺራ ከም ዘላ እዩ ዝሕበር። ይኹን እምበር ኣብቲ ኣኼባ ኤርትራ ዋላ እውን እንተበኾረት፣ ባንዴራኣ ግና ምስ ኣባላት ሃገራት ተሰቒሉ እዩ ነይሩ። ንነፍሱ እስላማዊ መንግስቲ ወይ ኣይኤስ ኢሉ ዝጽውዓ ዳዓሽ ተባሂሉ ዝፍለጥ ግብረ ሽበራዊ ጉጅለ መራሒኡ ነበር ኣቡል ሓሰን ኣልሓሽሚ ኣልቁረይሺ ከም ዝሞተ ኣፍሊጡ። እዚ ግብረ ሽበራዊ ጉጅለ ሕጂ እውን እንተኾነ ኣብ ዝተፈላለዩ ከባቢታት ዒራቕን ሶርያን ጌና መጥቃዕቲ የካይድ ከም ዘሎ ዝፍለጥ ኮይኑ፣ ኣፈኝኡ ብድምጺ ኣብ ዘመሓላለፎ መልእኽቲ መራሒኦም ነቶም ጸላእቲ ኣምላኽ ኢሉ ዝጸውዖም ሓይልታት እናተዋግአ ከም ዝተቐትለ ሓቢሩ። ኣበይን መዓስን ከም ዝሞተ ግን ዝርዝራዊ ሓበሬታ ኣይሃበን። መንግስቲ ኣሜሪካ ኣብ መፋርቕ ጥቅምቲ ምስቲ ኣብ ደቡብ ምዕራብ ሶርያ ዝርከብ ናጻ ሰራዊት ሶርያ ዝበሃል ተቓዋሚ ሓይሊ ኮይኑ ኣብ ዘካየዶ ስርሒት ከም ዝተቐትለ ገሊጹ ነይሩ እዩ። ቅድሚ ኣልሓሰን ኣልሓሽሚ ዝነበረ መራሒ ዳዓሽ ኣብ ዝሓለፈ ዓመት ሕዳር መንግስቲ ኣሜሪካ ኣብ ሰሜን ምዕራብ ሶርያ መጥቃዕቲ ድሕሪ ምክያዱ እዩ ነብሱ ፈንጂሩ መይቱ። እቲ ኣቡ ዓማር ኣልሙሃጀር ዝበሃል ኣፈኛ ናይቲ ግብረ ሽበራዊ ጉጅለ ከም መተካእታ ናይቲ ዝተቐተለ መራሒኦም ካልእ ኣቡል ሑሰይን ኣልሑሰይኒ ኣልቁረይሺ ዝተሰምየ መራሒ ሸይሞም ከም ዘለዉ ኣፍሊጡ። እቲ ኣፈኛ ከም ወትሩ ሓቀኛ ሽምን መንነትን እቲ ሓድሽ መራሒ ካብ ምግላጽ ተቖጢቡ ኣሎ። ድሕረ ባይታ እውን ኣይገለጸን። እቲ ኣፈኛ ነዚ ሓድሽ ኣቡል ሑሴን ዝበሃል መራሒኦም ሓደ ካብ ገዳይም ተጋደልቲ ሙጃሂዲን ኢሉ ክገልጾ እንከሎ፣ ንደገፍቲ እቲ ጉጅለ ድማ ንዕኡ እሙናት ከም ዝኾኑ ቃል ክኣትዉ ተማሕጺንዎም ኣሎ። እቲ ኣፈኛ ንኣቡል ሑሴን እዚ ሓድሽ መራሒ ካብቶም ስሙያት ተጋደልቲ ሙጃሂዲን እዩ ብምባል ደገፍቱ ተኣማምነቶም ከርእዩ ጸዊዑ። እቲ ሞይቱ ዝበሃል ዘሎ ካልእ ኣቡል ሑሴን ዝበሃል መራሒኦም ድማ ብምስሊ ይኹን ብድምጺ ቀሪቡ ዝኾነ ይኹን መግለጺ ከውጽእ ተሰሚዑ ዘይፈልጥ ብምዃኑ ብዛዕባኡ ብዙሕ ዝፍለጥ ነገር የለን። ይኹን እምበር ትማሊ ሶኒ ኣንጻር ዳዓሽ ዝኾነን ንኣልቃዒዳ ዝበሃል ካልእ ግብረ ሽበራዊ ጉጅለ ዝድግፍ መስመር ቴሌግራም እቲ መራሒ ቅድሚ ዝተወሰነ እዋን ከም ዝተቐትለ ገሊጹ እዩ። ሓይልታት ኣሜሪካ ኣብ ሶርያ ንሓያሎ መራሕቲ ዳዓሽ ብህይወቶም ከም ዝሓዝዎም ይገልጹ። ማእከላይ እዚ ሰራዊት ኣሜሪካ ኣብ ዘውጽኦ መግለጺ፣ እዚ ሕጂ ተቐቲሉ ተባሂሉ ተገሊጹ ዘሎ መራሒ ዳዓሽ ኣብ ደቡባዊ ምዕራብ ሶርያ ኣብ እትርከብ ደርዓ እትበሃል ከተማ በቶም ብኣሜሪካ ዝድገፉ ናጻ ሰራዊት ሶርያ ዝበሃሉ ተቓወምቲ ሓይልታት ከም እተቐትለ እዩ ሓቢሩ። እቲ ንሓያሎ ዕጡቓት ጉጅለ ጠርኒፉ ከም ጽላል ዝቖመ ናጻ ሰራዊት ሶርያ ዝበሃል ሓይሊ ኣብ ውግእ ሓድሕድ ሶርያ ንፕሬዚደንት ባሻር ኣልኣሳድ ዝመርሖ መንግስቲ ክድምስስ ዝደሊ ምዃኑ ይፍለጥ። ሓደ ወተሃደራዊ ወሃቢ ቃል ኣብ ዝሃቦ መግለጺ ግን ኣብቲ መጥቃዕቲ ሓይልታት ኣሜሪካ ከም ዘይተሳተፉ ሓቢሩ። ቅድሚ ሕጂ ኣፈኛ ባይቶ ሃገራዊ ድሕነት ኣሜሪካ ጆን ኪርቢ ሓደ መራሒ ዳዓሽ ነበር ደጊም ኣብ ገጽ ምድሪ ብህይወቱ ኣይክንቀሳቐስን እዩ ንዝብል ብስራት ብሓጎስ ኢና ንቕበሎ ኢሉ ነይሩ እዩ። ሓደ እዋን ግብረ ሽበራዊ ጉጅለ ዳዓሽ ካብ ምብራቓዊ ዒራቕ ክሳብ ምዕራብ ሶርያ ዝዝርጋሕ 88,000 ትርብዒት ኪሎ ሜተር ኣብ ትሕቲ ቁጽጽሩ ብምእታው ዳርጋ ን8 ሚልዮን ህዝቢ ብዘስካሕክሕ መንገዲ ክመርሕ ፈቲኑ ነይሩ እዩ። ይኹን እምበር እቲ ጉጅለ ኣብ 2019 ካብቲ ንመወዳእታ ሒዝዎ ዝነበረ ግዝኣታት እኳ እንተተደፍአ፣ ኣብ ዝሓለፈ ሓምለ ውድብ ሕቡራት ሃገራት እቲ ጉጅለ ቀጻሊ ስግኣት ኮይኑ ከም ዝጸንሐ ኣጠንቂቑ ነይሩ እዩ። ዳዓሽ ኣብ ሶርያን ዒራቕን ካብ 6,000 ክሳብ 10,000 ዝኾኑ ተዋጋእቲ ከም ዘለዎ እዩ ዝግመት። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።